ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ሓደ ካብ ዓበይቲ ውድድራት ቅድድም ብሽክለታ ዞባ ማእከል ዝኾነ ሻምፒዮን ቅድድም ብሽክለታ ዞባ ማእከል ኣብዚ ቅንያት እዚ ኣብ ምክያድ ከም ዝርከብ ክትከታተልዎ ቀኒኹም ኣለኹም። ትማሊ ሓሙስ ተቐዳደምቲ ኣብ መስመር ኣስመራ ሕምብርቲ መንደፈራ ኣስመራ ሓያል ናይ በረኻ ውድድር ኣካይዶም ነይሮም። ጽባሕ ሰንበት ድማ እዚ ናይ ቀዳማይ ዲቪዥን ጥራይ ዘይኮነ ናይ ኩለን ዲቪዥናት ውድድር ኣብ ከባቢ ሞኖፖሊዮ ክቕጽል ምዃኑ ኣብ ዜና ተኸታቲልኩም ኣለኹም። ሎሚ ብምኽንያት እዚ ዝካየድ ዘሎ ናይ ሻምፒዮን ውድድራት ንድሕሪት ምልስ ኢልና ታሪኽ ክንደስስ ገዳይም ተቐዳደምቲ ክንዕድም መሪጽና ኣለና። ናይ ሎሚ ዕዱምና ገዲም ተቐዳዳማይ ቅድድም ብሽክለታ ከተማ ኣስመራ ተስፋይ ዳንኤል እዩ። ተስፋይ ዳንኤል ኣብዚ እዋን እዚ ኣሰልጣኒ ክለብ ኤሌክትሮላይት ኮይኑ ይሰርሕ ዘሎ። ኣብዚ ናይ ሎሚ መደብና ድማ ንታሪኽን ዝኽርን ተስፋይ ዳንኤል እንግዶትና ክንገብሮም ኢና። ተስፋይ፣ ዕድሜና ኣኽቢርካ ኣብ ስቱድዮና ምርካብካ ኣዝየ የመስግን። የቐንየልና። ጽቡቕ። ተስፋይ መን እዩ? መዓስ እዩ ብሽክለታ ክቀዳደም ጀሚሩ? እስከ ብኡ ክንጅምር። ምናልባት እዚ ናይ ሎሚ ወለዶ ክንደየናይ ከይፈልጠካ ቅድሚ ናጽነት ዝነበረ ሰብ፣ ብፍላይ ድማ ኣፍቃሪ ስፖርት፣ ኣፍቃሪ ቅድድም ብሽክለታ፣ ሽምካ ተስፋይ ዳንኤል ሓድሽ ኣይኮነን እሞ መዓስ ኢኻ ቅድድም ብሽክለታ ጀሚርካ? ብኡ ከም መእተዊ ክንጥቀመሉ። የቐንየለይ። መጀመርያ እኳ ብሽክለታ ኣብ 85 እየ ጀሚረ። ብምቕጻል ድማ ኣብ 85 86 ከዓ ናብ ቀዳማይ ዲቪዥን ሰጊረ ማለት እዩ። ኣብ 85 ሲ ጅምር ምስ ኣበልኩ ዳርጋ ሰለስተ ኮርሶ ኣርባዕተ ኮርሶ እየ ገይረ ኣብቲ ዝጀመርኩሉ ግዜ። ሕጂ ኣነ ብፍላይ ኣብ ድሕረ ባይታኻ ክሪኦ ከለኹ ተስፋይ ኣብ ከባቢ መደበር ኢኻ ዓቢኻ። ማለት መደበር ክንብል ካብ መደበር ንቤት ትምህርቲ ኣዱሊስ ኣብ ዘላ ጎደና ኣብኡ እዩ ነይሩ ገዛውትኹም። ሕጂ እሱ ጥራይ ዘይኮነ ዳርጋ ኣዝዮም ብዙሓት ተቐዳደምቲ ናይቲ እዋንቲ ካብ መደበርን ከባቢኡን እዮም ዝበቕሉ ነይሮም። ስለምንታይ? እዋ ኣብኡ ብሽክለታ ሕጂ እኳ ማውንቴን ዝበሃል ሽም ቀይሩ ኣሎ እምበር ኣብቲ ግዜ እቲ ጋንታ ኣባንቲ እዩ ዝበሃል ነይሩ። ባረፋንጎ ወፂኻ ገለ ጌርካ ብኮሚታት ዝተጀመረ እዩ ነይሩ። ክራይ ብሽክለታታት እውን ስለ ዝነበረ በቲ ናይ ክራይ ብሽክለታ ጌርካ ብኡ ከዓ እግሪ መንገድኻ ንትምህርቲ እውን ብኡ ጌርካ እንዳተጓዓዝካ በተን ብሽክለታ ቡይታት እዩ ነይሩ እቲ ኣጀማምራ ማለት እዩ። መቸም ኣብቲ ከባቢ ዓብዩ ሲ ብሽክለታ ዘይመልኽ ሰብ ኣይነበረን። ኣብቲ ከባቢ ናይ ገዛውትኹም ኩሉ ብሽክለታ ዘይዝውር ኣይነበረን። ካብኡ ካይፈርዩ ኩሉ ከም ዝበሉ በዓል ደሳለ ነጋሽ፣ በዓል ሚካኤል ዓንደ ገለ ዝበሃሉ ነይሮም። ኣብኡታት ዝበቆሉ ተፃወቲ እዮም ነይሮም ወይ ከዓ ብኡ እዮም ጀሚሮም ኣብቲ ጋንታ ኣባንቲ ማለት እዩ። ኢንፋክት ኣነ እኳ ኣይተፃወትኩን ሓቂ ሓይሽ ኣብቲ ማውንቴን ዝበሃል ብሽክለታ ወይ ከዓ ጋንታ ኣባንቲ ዝበሃል ብሽክለታ ኣይተፃወትኩን። ብዝያዳ ግን ኣብቲ ስምዒት ናይ ኣቦይ ዝነበረሉ ወይ ምስቶም ናይ ቀደም ገዳይም ተቐዳደምቲ በዓል ሰላም ቢኒ በዓል ጀጋንተ ዝነበረሉ ግዜ ምስኣቶም ኣትሒዙ እጓየ ስለ ዝነበረ ኣነ ኣብ ኩዕሶ እዩ ነይረ ሓይለይ። እሱ ከዓ ኣብኡ ብዙሕ ወፃኢታት ስለ ዝገብር ዝነበረ ሰልዮ ወፊ ገለ ስለ ዝነበረ ብናይ ደገ ገዛውተይ ድፍኢት እዩ። ደገ ገዛውተይ ሲ ኣቦኻስ ክወፊ እንዳበዓለስ ሓንቲ ብሽክለታ ግዝኣለይ ዶ ትብሎ ኢሎም ሲ በቲ ናይ ደገ ገዛውቲ ድርኺት ከዓኒ እታ ብሽክለታ ተገዚኣ። ኬርዛ ዝበሃላ ብሽክለታ ነይረን ሽዑ እንዳ ፀሃይ ሄለንስ ዝሽየጣ ብአን ገይረ ጀሚረ ማለት እዩ። ሕጂ ዳርጋ ብምሉእ እቲ ከባቢ ከምዚ ክትገልጾ ዝጸናሕካ ኩሎም በዓል ደሳለ ኣብቲ ከባቢ ብሽክለታ ብምክራይ ከምዚ ሎሚ ኣይኮነን ሰብ ኣብ ገዛውቱ ብሽክለታ ኣብ ዝኾነ ቦታ ትርከብ ዓይነት ንብረት ኣይነበረትን። ኣብ ከባቢ መደበር ኬድካ ካብ መደበር ተበጊስካ ክሳብ እንዳ በዓል እዝግሄር ዘሎ ናይ 10 ናይ ሕርካም እናተባህለ ትራሕቂ ኣነ በተን ኣብኡ ዘለዋ ኣብቲ ጎደና ዘለዋ ፓሎታት ናይ 5 ናይ 10 ናይ ሕርካም እናተባህለ ፍልልይ ክግበረሉ ከሎ እቲ ገንዘብ ምኽፋል ዝዝክሮ እየ። ኣካሪኻ ዶ ከም መንእሰይ ናይቲ ከባቢ? እዎ ብዙሕ ኣይቀጸልኩን እምበረ ካሪ ነይረ ኣብቲ ብሽከታ ነካሪ ነይርና። ክነካሪ ከለና ግን ንባዕልና ቅድም ተኻረይቲ ኮይና ኢና ጀሚርና። መቃብር ንበፅሕ 10 ሳንቲም ከፊልና እንድሕር 4 ኣስመራ ንበፅሕ ኮይና ከዓ ዝበልካዮ ብሕርካም ንኸይድ ከምኡ ንጅምር ነይርና። ሕጂ በዓል መብራህቱ ብሊቶ ገለ ዝበሃሉ ነይሮም ሓልውልና ገለ ኢሎም ከዱ ብሽከታ ገዲፎምልካ ከዱ እስኻ ኣካሪኻሎም ትፀንሕ ማለት እዩ። በብ10 በብገለ በለ ተኻራይ ክሳዕ ትረክብ ከዓ ንስኻ ትዝውር ኣብኡ ከለኻ ንባዕልኻ ትኸይድ ኣብታት ገለ መለ። ሕጂ እዚ ንምንታይ ክጥቀመሉ ደልየ ዳርጋ ካብ መደበርን ከባቢኣን ዝበቕሉ ዝነበሩ ተቐዳደምቲ እቶም ዝበለፁ ኣብ ምልከት ብሽክለታ ሓያላት ዝነበሩ ተቐዳደምቲ እዮም እናተባህሉ እዮም ዝግለፁ። ንኣብነት ኣብዚ ቀረባ ግዜ ኣብ ፌደሬሽን ኣብ ሃገራዊ ፌደሬሽን ከም ሓላፊ ዳንነት ኮይኑ ዝሰርሕ ነበረ ዘርእዝጊ ሓደ ካብቶም ንፉዓት ናይ ብሽክለታ መለኽቲ ተቐዳደምቲ ዝነበሩ እሞ ኣብቲ ከባቢ ዝዓበየ እዩ። ስለዚ ክሳብ ክንደይ ንምልከት ብሽክለታ ብዝግባእ ይሕግዘኩም ነይሩ እቲ ከተካሪ ምውዓል ምስ ብሽክለታ ምውዓል? እወ፣ እቲ ከምዚ ትብሎ ዘለኻ ምዝዋር ጥራይ ከማን ኣይኮነን እኮ፣ ብዙሕ ኣርትታት ምንቃፅ እውን ነይሩ። እወ፣ እወ። ብዙሕ ኣርትታት ዝስራሓሉ ነይሩ ብሽክለታ። ሕቖኻ እንድሕሪ ጠዊኻ ማኒብሮ ኮፍ ኢልካ ምኻድ፣ ክንድዚ ዝፀንሐ ክንድዚ ኢልካ ክስታይ ምግባር ከምኡታትስ ነይሩ እዩ እቲ ብሽክለታ። ግን ሶሪ፣ ምናልባት ዘርእዝጊ ረሲዐ እየ ፀኒሐ ሓቅኻ። እወ። ካብቶም ቀንዲ ሓደ ንሱ እዩ። እወ። እሱ ረሲዐ እየ ፀኒሐ እምበር ነይሩ እቲ ብሽክለታስ። ከምኡ ባዕልኻ ኢኻ ትገጣጥም። ከምዚ ካብታ ሓንቲ ናብታ ሓንቲ ሮታ እንዳምፃኻ ገለ እንዳገበርካ እዩ ኣብቲ ናይ መደበር እንዳበልካ እዩ እምበር እቲ ብሽክለታ እውን ብዙሕ ዝርከብ እውን ኣይነበረን። ብኸምኡ መጠን ከዓ ፅቡቕ። ምናልባት ጥቕስ ኣቢልካ ኣለኻ፣ ወላዲኻ ኣቶ ዳንኤል ናይ ብሓቂ ዕሉል ደጋፊ ብሽክለታ ጥራይ ዘይኮነ፣ ዋላ ኩዕሶ እግሪ እውን ካብ ንግሆ ሰንበት ካብ ኮርሶ፣ ካብ ሜዳ፣ ካብ ገዛ ወፂኦም ቅድድም ብሽክለታ ሪኦም ኣማስዮም ኩዕሶ እግሪ ተኸታቲሎም ንገዝኦም ዝምለሱ ዓይነት ኣቦታት ካብ ዝነበሩ ሓደ እዮም። ብዙሕ ኣስተዋፅኦ ገይሮም እዮም ኣብቲ እዋን እቲ ኣብ ስፖርት። ግን ተስእ ንዓናይ ኮርሶ ኢሎም ኣይፈልጡን እዮም። ምትሳእሲ ነይራትኒ እያ። ዋላ ሰንበት ኮርሶ ውዒልካ ሶኒ ምድቃስ ኣይፈትዋን እዩ። እወ። ዋላ ትምህርት ንክትከይድ ደኺምካ ፀኒሕካ ተብኩር እኳ ድሌት እንተ ሃለወካ ሲ ገለ ገለ ድኻም ፀንሓካ ክትድቅስ ደሊ እሞ ንጎ እዩ ደተሳኒ። ንዓባታ በዓል ኩስቶ ትሬን በፂሖም መፂኦም ሕጂ ክኣትዉ ፀኒሖም ርእዮም ገለ እንዳበለ ኣብቲ ዓራት ኩሉ ሻዕ ቆየቋ ኣላ። ሓደ ሓደ ግዜ ኣብቲ ትደኽመሉ ግዜ ማለት ሲ እቲ ስራሕ ኦልሬዲ ሒዝካ ኢኻ፣ ብዘይ ትሬኒንግ እውን ኣይትኸይድን ኢኻ። ግን ትሬኒንግ ክትገብር፣ ኣብቲ ዝድለ ክትበፅሕ ተኮይንካ ከዓ ክተማልኦ ክትክእል ኣለካ። እዚ ክተማልኦ ተኮይንካ ከዓ ደቂስካ ኣይኮነትን፣ ትሰርሕ ኣለካ፣ ተብል ኣለካ ማለት እዩ። እምበር በዚ ዝድለ በቃ ዋላ ኣብ ገዛ ሕጂ ዋላ ምስ ኣሕዋተይ ኣነ እንጀራ ክበልዕ ተፀኒሐ ከማን ደስ ኣይብሎን እዩ። ተሲ እዩ ዝብለኒ፣ ንዓይ ካብ ማኣዲ ተተሰኒ። ናይ ስፖርታዊ መግቢ ክትምገብ ኣለካ። እወ። ምስ ማዘር ብኸምኡ እዩ ነይሩ እቲ ክስታዮም። ናይ እንጀራ ናይ ድዩ ደፅግቦ፣ ይብላዕ ግደፎ እንዳበለት ክስታይ ተብለን ነይራ። ግን ንሱ ኣዘንጋዕ ኣቢሉ ፅዋዓኒ እሞ ድሓር ኣብዛ ቤት ምግቢ እንዳ የማነ ነጋሲ ኣብኣ ከይደ ከዓ ካብ ኣሕዋተይ ሰረቕ ኣቢለ ኣብኣ ተመጊበ ከዓ መፅእ ነይረ። ናይ ስፖርተኛ ንበይነይ ማለት እወ። እዚኣ። ሕጂ ካብ ኣብ ኩዕሶ እግሪ እዩ ዝያዳ ፍትወትካ ነይሩ፣ ከምዚ ኣቐድም ኣቢልካ ዝገለፅካዮ፣ ድሓር ኢኻ ናብ ብሽክለታ ዘንቢልካ። ከመይ ፀኒሑካ ብሽክለታ? እንታይ ፍልልይ ኣለዎ ምስ ኩዕሶ እግሪ ሽዑ ከም መንእሰይ ዘጓነፈካ ማለት እዩ? እቲ ፍልልይ ኣሎ እንድዩ። ምናልባት ኣብ ኩዕሶ ፀኒሕካ፣ ኣብ ጉያ ፀኒሕካ፣ እቲ ጉያ ከም ዝብለካ ዘለኹ ኣብ ስሩዕ ክሳይ ደይኮነሲ ብገዛውትኻ ትኸዶ፣ ፈሮርያ ከድካ ኩዕሶ ትፃወት፣ እንዳ ቆርቆስ ትጎይ ገለ መለ እዚታት፣ እቲ ስፖርት ካብ ብንእሽተይ ዝከታተሎ ነይረ፣ ገብር እየ ነይረ ብሽክለታ። ግን እዛ ዝበልኩኻ ልክዕ ኣነ ብሽክለታ ገዚኤ ሰለስተ ኮርሶ ኣርባዕተ ኮርሶ ምስ ተቐዳደምኩ ኣነ ብሽክለታ ክሕፅብ ኢለ ኣብታ እንዳ ቤገረላሰ ከይደ። እንዳ ቤገረላሰ ኣበይ ዝነበረት እንዳ ብሽክሊስት እያ? ኣብዛ ባዶ 9 ተሰሪሕዎ ዘሎ ሕጂ ኣብታ እግሪ ነይራ። ኣጋጣሚ ከዓ በይ ካሕሳይ ሚካኤል ነብሶም ሓሮም ኣብታ ባሽክሊስታ ምስ ቤገረላሰ ዕሩኽ ስለ ዝኾኑ ኣፀኒሖምኒ። ሕጂ መን ኢኻ ሽምካ ዝወደይ ገለ ኢሎምኒ። ሽመይ ምስ ነገርኩም እሞ ዕድሜኹም ካብ 16 ዘበልኩም ኩልኹም ቀዳማይ ዲቪዥን ክትሰግሩ ኢኹም፣ ፅባሕ ሰንበት ምስ ቀዳማይ ዲቪዥን ኢኹም ትፃወቱ ኢሎምና። ሕጂ ኣነ ሰንቢደ። ክንደይ ግዜ ጌርካ ኣለኻ ኣብ ኮርሶ ሽዑ? ሰለስተ ድየን ኣርባዕተ እየን። ናይ ክረምቲ ውድድር እየን ነይረን ሽዑ። ናይ ክረምቲ ዝበሃል ውድድር ነይሩ። ዝዳሎ ንዐን እየ ገይረ። ኣነ ኣይተወዳደርኩን። ብዙሕ ኣይተወዳደርኩን ኣብ ካልኣይ ዲቪዥን። ሕጂ ኣነ ሓቂ ሓሽ ፈሪሐ። ዋ፣ ነዚአን እኳ ብክንደይ ሓይሊ ክስታይ ገይረስ ሕጂ ገለ ኢለ ኣነ ንገዛ ምስ ከድኩ ነቦይ ነጊረዮ። እሞ ደይ ትፍትን፣ እንታይ ክብለካ ፈትን ገለ ኢሉኒ። እዋ፣ ካብ በልካና እምበር ኣነስ እዚኣ ትከብደኒ እያ ገለ ኢለዮ። ግን ኣጋጣሚ ሽዑ ብሽከታ መፅያትኒ ነይራ፣ ሓዳሽ ለኛኖ ሽማ ብሽከታ ነይራትኒ፣ ድሕርታ ኬርዳ ማለት እዩ። ድሓር ኣጋጣሚ የማነ ተኸስተ እውን ነብሱ መሓሮ መፂኡ ነይሩ ገዛና ምሳና፣ ምስ ፋዘር ክሳይ ስለ ዝነበሩ መፂኡ። ደሓን ምሳይ ትውዕል ኣጆኻ ገለ መለ ኢሉ ኣተባቢዑ የእትዩኒ። ብሓንሳብ ምስኦም ውዒልና ማለት እዩ። ድሕሪ ወርሒ እዚ ካብ ኩዕሶ እግሪ ወፂኻስ ቅድድም ብሽክለታ ጥራይ ዘይኮነስ ቀዳማይ ዲቪዥን ኣቲኻ ኣለኻ ማለት እዩ። ቀዳማይ ዲቪዥን ኣትየ። ዳርጋ ብቀዳማይ ዲቪዥን እየ ጀሚረ። ካልኣይ ዲቪዥን ሲ ኣይተፃወትኩን። ከም ዝብለካ ግን እቲ ፊያቶ ድዩ እቲ ናይ ኩዕሶ ናይ ስፖርት ነገራት ግን ኣብቲ ኩዕሶ እዩ ፀኒሕኒ። ኣብኡ እዩ ፀኒሕኒ እምበር ኣብ ብሽክለታ ደጥረኽዎ ፊያቶ ገለገለስ ኣይነበረን። ደሓር እየ ከም ስራሕ ናተይ ኢለ ተተሓሒዘዮ ኣብቲ ክስታይ ኣትየ ማለት እዩ። ሕጂ ክትሓስቦ ከለኻ ብፍላይ ኣብቲ ንስኻ ዝነበርካሉ ሰማንያታት ሲ ሓደ እታ ናይ ውድድር ቦታ ፅብብ ኢላ እያ ነይራ። ታሕቲ እውን ዘኽይድ ነገር ኣይነበሮን። ኣሽሓት ሰብ እዩ ብየማንን ጸጋምን ነቲ ውድድር ዝከታተሎ። እሞ ድማ ቀዳማይ ዲቪዥን ኮንካ ኣብ ጎኒ በዓል የማነ ተኸስተ ክትወዳደር ኣብ ሕንጻጽ ምስ ተቐረብካ እቲ ዋጭዋጭታ ናይቲ ህዝቢ ቁሩብ ኣየደናገረካን? ኣደናግረካ እዩ፣ ሕድሰካ እዩ፣ ኩሉ ነገር ኣደናግረካ እዩ። ግን ከም ዝበል ክስታይ እዩ፣ ንቁልቁለት እዩ ከዓ ነይሩ እቲ ቮላታ ከማነይ። ንዓቐበት ከማን ኣይኮነን ነይሩ ሽዑ እንዳ ማርያም ቮላታስ ንቁልቁለት እዩ ነይሩ። ሽዑ ዝከረኒ ሰለስተ ኮርስ ኣዳልዮምልና ነይሮም ፌደሬሽን፣ ክልተ እንዳ ማርያም፣ ሓንቲ ከዓ ኣብዛ ናይ እንዳ ደናዳይ ከዓ ነይሩ ማለት እዩ። ኣብአን ኢና ጌርና እዘን ሰለስተ ኮርሶ። በዘን ሰለስተ ኮርሶ ኢና፣ እቲ ውፅኢትናስ ኣብኡ እየ ክሪኦ ኣቢለ ማለት እዩ። ሽዑ ብዝያዳ ከዓ ምስ ተተባባዕኹ ብሽክለታ ሓቂ ሓይሽ፣ ፋዘረይሲ ብዙሕ ክሳይ የብለኒ፣ ዝመረፅኮ ብሽክለታ ይደምፃለይ ነይሩ። እተን ብሽክለታ ኩለን ምሩፃት እየን፣ ዝሕዘን ዝነበርኩ ብሽክለታ ማለት እዩ። ሕጂ ምስዚ ሕጂ ግን ኣይተወዳደረን፣ ኣብቲ ግዜ እቲ ማለት እዩ። እዋ፣ ኣብ እዋነንሲ እተን ዝበለፃ። ኣብ እዋነን ማለት እዩ። እዋ። ኣብ እዋነንሲ ዝበለፃ ብሽክለታ እየን ነይረን፣ ባቲስቲና ኣላ ገለ ዝበሃል እያ ነይራ። ከምአን ገይረ ከዓ ወዳደር ነይረ ማለት እዩ። ሕጂ ምሳኻ ቅድሚ ወርሒ ኣብ ኩዕሶ እግሪ ዝፈልጡኻ ዝነበሩ መተዓብይቲ መማህርቲ ሓደ ገዛውቲ እንታይ ኢሎም ኣብ ኮርሶ ኣብ ጎኒ የማነ ክትወዳደር ማለት ናይቲ እዋንቲ የማነ፣ ናይቲ እዋንቲ ዘርአጋብር፣ ናይቲ እዋንቲ ትኩሲ ካልእ ዓይነት ምስሊ እዩ ዘለዎም። ንስኻ ኣብ ውሽጢ ወርሒ ኢኻ ናብኦም በፂሕካ ዘለኻ። እንታይ ኢሎም መተዓብይቲ? መተዓብይቲ ደኣ ምስ ትብሎ ኣሽሙ እዩ ሕጎሱ፣ ሓንጊሮም ካ ገዛ ከዱ፣ ሽዑ ኣብቲ ኣፍ ደገ ኮይንካ ናይ ታሕጓስ ኣሕዋትካ ድዮም ዋላ ገለ ከዓ ከሪመለ ምድርባይ ገለ መለ ነይሩ። ሕጂ ሳ ሞር ክስታይ ኢኻ ትገብር፣ ትተባባዕ ኢኻ። በቃ ዋላ እታ ኣብቲ ኩዕሶ ትፃወት ነበረት ከማን ዘንቢላ ናባይ መፅያ ሽዑ ምሳራ ኣብቲ ብሽክለታ ገለ መለ እቲ ሰንበት ሰንበት ሲ ዳርጋ ኣብቲ ብሕልፊ እንዳ ማርያም ዝግበረሉ ዝነበረ ሞኖፖሊ ውርሖ ኣይኮነን። በቃ ተኣኻኺብካ ኣብቲ ኮርሶ ምኻድ ጥራይ ኮይኑ ሽዑ ማለት እዩ። በቃ እዚኣ ነይራ። ድሕሪኡ ከምዚ ኣብቲ ውድድር፣ እቲ ናይ መንገዲ ኣይተብሎን ኢኻ፣ እቲ ናይ ዓቐብ ኣሎ ገለ ኣሎ፣ ይፈላለዩ በብክስታዩ። ዝያዳ ከዓ ኣብቲ ናይ ስፕሪንት እየ ነይረ። ብኸምኡ ከዓ ሕጂ ቀዳመይቲ ጋንታኻ ጋንታ ዳህላክ እያ። ጋንታ ዳህላክ ናይቲ እዋንቲ ድማ የማነ ተኸስተ፣ ዘርአጋብር ዘለዋ ዳርጋ ምርፅቲ ናይ ኤርትራ ጋንታስ ንሳ እያ ነይራ ኢልካ እውን ክትዛረበላ ትኽእል ጋንታ እያ ነይራ። ብኸመይ ኢኻ ኣቲኻ ናብዛ ጋንታ? ኣብዚኣ ደገፍ ነይሩ ድዩ ናይ ኣቦኻ ዋላ ብዳንጋኻ እዩ? ብዳንጋኻ እዩ። ብዳንጋኻ እዩ። እንታይ ኣሳ ከዓ ከምዚ ትሬኒንግ ክትከይድ ከለኻ ትረአ እንዲኻ። ዋላ እቲ ፊዚካል ፊትነስ ንባዕሉ ሲ፣ ዋላ ከምዚ ሕጂ ንሕና ከም መሰልጠንቲ ኮይና ንሰርሓሉ ዘለና ግዜስ ብቐዳምነት ትህቦ ነገራት ኣሎ ኣብ ብሽክለታ። እሱ ከዓ እንታይ እዩ? ሓደ ካብኡ ፊዚካል ፊትነስ እዩ። ፊዚካል ፊትነስ ብቑዕ ተኮይኑ ተፃዋታይ ነዚ ዋላ ብትሬኒንግ ቀጥቂጥካ ድዩ ገለገለስ ተምፅኦ ከተምፅኦ ኢኻ። ብዝተኻእለ መጠን ኩሉ ሙሉ ምልከት ብሽክለትኡ ድዩ ገለገለ ኣተሓዝኡ ኣብ ስሩዕ ክስታይ ኣእቲኻ ከተምፅኦ ኢኻ። ሕጂ እቲ ፊዚካል ፊትነስካ ድዩ ዋላ እቲ ኣጀማምራኻ ድዩ ገለ መለስ ኩሉ ትሪኦ ኢኻ። በቃ ንሕና ንትሬኒንግ ክንከይድ ከለና እዮም ጋንታ ዳህላክ ኣብ መንገዲ ረኺቦምና። ሕጂ ምጥማት ምስ ኣብዝሑልና፣ ዋ፣ እንታይ ደኣ እዮም ጥሙትና ደኣ ገለ ነገር ኣላ ማለት እዩ ገለ ኢልና ብዝኾነ ከይድና። ካብኡ ንዓይ ንርእሶም ሕድራይ፣ ዝከረኒ እዚ ሚካኤል ከማን ምሳና ነይሩ ከይኮ ሚካኤል ዓረብያ። ንዓና ኣብታ ጋንታ ዳህላክ ምስ ፀንበሩና የማነ ተኸስተ ሽዑ ክስታይ ኣቢሉ ማለት እዩ። ኣነ ምስ የማነ ተኸስተ ኣብ ጋንታስ ኣይተፃወትኩን ማለት እዩ። ኣብ ዳህላክሲ ንዓና ምስ ኣተወና ንሱ ናብ ክራይ ኣባይቲ እዩ ግዒዙ። ክራይ ኣባይቲ መስሪቱ ከዓ ክስታይ ኣቢሉ። ከመይ ፀኒሓትኩም ጋንታ ዳህላክ? እንታይ ዓይነት ሓይሊ ነይሩ? እንታይ ዓይነት ናይ ውድድር ናይ ጋንታ መንፈስ ፀኒሕኩም? ፅቡቕ እዩ። ዋላ ዓበይቲ ተቐዳደምቲ እኮ ነይሮም እታ ጋንታ፣ ከምዚ ቀዲምካ ጠቐስካዮ፣ በዓል የማነ ኣስጎዶም፣ በዓል ረዘነ ዝበሃሉ፣ በዓል መስፍን ዝበሃሉ ነይሮም። ሕጂ ንሕና ናይዚኦም ተካእቲ ኮይንና ኢና ኣቲና ኣብታ ጋንታ። ብዝተፈላለየ ምኽንያት ንሳቶም ካብታ ጋንታ ምስ ተኣለዩ፣ ንሕና ተካእቲ ናቶም ኮይንና ኢና ኣቲና። ንኣሽቱን ተካእቲ ናታቶም ኮይንና፣ ንሕናስ በቃ ሃብተማርያም ገብረመስቀልን ዘርጋብር ገብረሂወትን እዚኦም ጥራይ እዮም ፀኒሖም ናብታ ጋንታ ማለት እዩ። ግርማይ ገብረስላሴ ከዓ በዚኣ ምስኦም ተፀንቢርና ማለት እዩ። ምስኦም ምፅዋት ጀሚርና። ሕጂ ምስ ዳህላክ 4 ዓመት ኢኻ ፀኒሕካ። 4 ዓመት ነዊሕ ግዜ እዩ። ብፍላይ ኣብዚ እዋን እዚ ድማ ኣብ መንጎ የማነን ዘርአጋብርን ንሶም ዝመርሕዎን ጋንታታት ክራይ ቤቶችን ዳህላክን ከቢድ ሓያል ምትህልላኽ ነይሩ። ብኸመይ ትዝክሮ ነዚ ውድድራት እዚ? እሱ ሕጂ ምልስ ኢልካ ክትዝክሮ ብጣዕሚ ከቢድ እዩ። ዋላ ብጋንታታት ደረጃ ድዩ ዋላ ብውልቀ ሰባት የማነ ምስ መን እተሃላለኽ፣ ኣነ ምስ መን እተሃላለኽ፣ ነናትካ መድረኽ ይደለካ። ሕጂ ንስኻ ትበጽሖ ወይ ከኣ በጺሕካ ትመጽእ ኮታ እውን ኣለካ እኮ። ንኣብነት መንደፈራ በጺሕካ ምምጻእ ዝግበር ኮርሶ እንተኾይኑ፣ ኣነ ምስ የማነ ዘወዳድር የብለይን። ዘርጋቢር ምስ ካልእ ዘወዳድር የብሉን። ንየማነ ዝወዳደሮ መን እዩ? ናቱ ኣለዎ። ንዑ ወሃቦ ኸይድ። ትኸይድ፣ የማነ ካብቶም ሓያላት ተቐዳደምቲ እዩ። ሓያል ቁልቁለት እዩ ዝወርድ። ዋላ ተወረድና ንሕና እውን ምስኡ ሲ፣ ኣብ ገለ ገለ ኣጋጣሚታት ኣብቲ ናይ በዓል ድባርዋታት ገለ እንድሕር ደኣ ኣማኑኤል ጣሰው ምናልባት ዝክሮ ኢኻ፣ ምስዚ ብሓንሳብ ተተሓሒዞም እዮም ዝኸዱ። ሕጂ ንስኻ ኣብቲ ውድድር ትሳተፍ ትኽእል ኢኻ፣ ማለተይ ሲ፣ ሓዝ ኪድ ምስኦም ተተባሂልካ ትከይድ ኢኻ። ደየዋጽእ ተኾይኑ ከዓ ኣይተዋጽእን እያ። ምስቶም ዝተረፉ ነጥብኻ ርኢኻ ድዩ ገለ ርኢኻ ድዩ ተብል ማለት እዩ። በርቲ ድበዝሕ ንሳቶም እዮም ሕጂ ክልቲኦም ነቲ ውድድር ከማን ደብልዎ ነይሮም ማለት እዩ። ብዝኾነ፣ ደሓር እታ ክራይ ኣባይቲ፣ የማነ ተኸስተ፣ ክብረኣብ ረድኢ፣ ግርማይ ገብረየሱስ እዚኦም እዮም ነይሮም እቶም ድሓየሉ ፍታ ጋንታ ዝበሃሉ። በዞም ሰለስተስ ነቶም ሽዱሽተ ወይ 10 ዝሓዘት ጋንታ ሲ ናይ ብሓቂ ብብቕዓት እዮም ክሳይ ዝገብሩኻ ነይሮም። ደሓር እዮም በዓል ዮሴፍ ገብረሃንስ መጺኦም፣ በዓል ተኪኤ ሃይለሚካኤል መጺኦም። እዚኣቶም ደሓር እዮም መጺኦም እምበር እቶም ሰለስተ ናይ ብሓቂ ውዱኣት ተጻወትቲ እዮም። ምስቶም ኣብቲ ካልእ ጋንታ ዘለኻ ሲ ኣዱሊስ ነይራ፣ ዙላ ነይራ። ዙላስ ሽዑ በዓል ፍጹም ጊሎም ምፍራሳ ማለት እዩ። ናብ ኣዱሊስ ቅድሚ ምጥርናፋ ሽዑ ምሳና ንሕና ዳህላክ ሽዑ ከማን 10 ሰብ ኢና ነርና። ሕጂ ናይ ብዝሒ ግን ኣይኮነን። እቶም ሰለስተስ ናይ ብሓቂ ክስታይ እዮም ዝገብሩ ነይሮም። መከቲ ወይ ከዓ ሓያላት ተጻወትቲ እዮም ነይሮም። ከመይ ነይሩ ውጽኢት ካብቲ እዋን እቲ፣ ከመይ ይዓቢ ነይሩ ናትካ ቁመና፣ ናትካ ብቕዓት? እወ፣ ሕጂ ኣነ እኳ እዚ ናተይ ከምዚ እቲ ታሪኽ እንዲ ባዕሉ ክሳይ ኖ፣ ምዝካር እንዲ፣ እወ። እቲ ዘመዝገብካዮ ውጽኢታት ማለት እዩ። እቲ እወ፣ በብመድረኹስ ነይርዎ ውጽኢት። ውጽኢት ነይርዎ። ሕጂ ከም ዝበልኩ ዓንተወይ ኣነ ኣብ ስፕሪንት እዩ ነይሩ ሓይለይ። ምስቶም ስፕሪንተራት ተወዳዲረ ነጥቢ ከምጽእ ተኾይነ ከዓ እቶም ምሳይ ዝወዳደሩ ነበሩ ወይ ኣነ ምስኦም ዝወዳደር ዝነበርኩ ስፕሪንተራት ከዓ ውሱናት እዮም ነይሮም። ዳርጋ ተበልናስ ምግናን ኣይኮነን። ከም በዓል ቢንያም በርሀ ነይሮም። የማነ ተኸስተ ከዓ ኣብ ሓይሊ ዝተመርኮሰ ስፕሪንት ነይርዎ። በዓል ንጉሴ ወልደስላሴ፣ ፍጹም ጊሎም፣ ኩሎም በዓል ምስግና ሃይለ፣ እዚኦም ሓያላት ስፕሪንተራት ነይሮም። ምስዚኦም ተወዳዲርካ ካልኣይ፣ ሳልሳይ፣ ራብዓይ ክትወፅእ ከቢድ እዩ። ሕጂ እቲ ቦታ ግን ገዛእካ እዩ። ሞኖፖሊ ትገብሮ ኮርሶ፣ እንዳ ማርያም ትገብሮ ኮርሶ፣ ሲነማ ሮማ ትገብሮ ኮርሶ ግን እሳ ትገዛእካ እዩ። ኣየነይቲ እያ ንዓኻ ትምችኣካ ነይራ ሕጂ? ኣነ ብዝያዳ ኣብ እንዳ ማርያም፣ ድሕሪኣ ካልኣይቲ ከዓ ሲነማ ሮማ እየ ዝሰርዓ ነይረ። እዚ ማለት ክልቲኤን ኣብ ቁልቁል ስለ ዝውድኣ ዝነበራ ድዩ? ኖ፣ ኖ፣ ሲነማ ሮማ ኣብታ ቤት ፍርዲ እያ ትውድእ ነይራ። ኣብ ጎልጎል እያ ትውድእ። ግን ከም ዝበልኩኻስ ምስቶም ናይ መንገዲ ክኸዱ ዝውዕሉ ምስኦም ተጸጊዕካ ተውዒልካስ ናይ ግድነት ንስፕሪንት ጥራይ ኢኻ ትጽበ ማለት እዩ። ኣብ ገለገለ ስራሕ ዘይትሰርሖ ስራሕ ኣይነበረ ማለት ኣይኮነን። ትሰርሕ ኢኻ። ንሱ ከዓ እንታይ እዩ ብነጥቢ ዝወዳደረካ ተሎ፣ ዋላ ገለ ተሎ ሲ ነቲ ጋንታስ ኣይተወፍዮን ኢኻ። ዓቕምኻ ከዓ ስኻ ከዓ ናትካ ግደ ከዓ ትገብር ኢኻ። ኣብዚ ከዓ ነይርዎ ማለት እዩ። ናይቲ እዋንቲ ቅጽበታዊ ውድድር እዚ ስፕሪንት ንብሎ ዘለና ከመይ ነይሩ? ኣብ ገለገሊኡ ሕልፍ ዝበለ ምትህልላኽ፣ ምጉናጽ፣ ምውዳቕ እውን ብብዝሒ ዝረኣዮ ዓይነት ውድድር እዩ ነይሩ። ከምዚ ናይ ሎሚ ቁሩብ ልምድ ዝበለ ዓይነት ኣይመስልን ነይሩ። ከመይ ትዝክሮ? ንኣብነት ሕጂ ብእንዳ ማርያም ገልጻ ተኾይነ እታ ስፕሪንት ሲ እንዳ ማርያም እንድሕር ደኣ ቅድሚት ወሪድካ ቅድሚት ተጠዊኻ ቀዳማይ ኣቲኻ ኣላ ማለት እዩ። እታ ጽርግያ ሕጂ በዛ ሕጂ ናይ መወዳእታ ዝጥወይዋ ዘለዉ ጥቓ ከርሸሊ ብኣ ዘይኮነት ልዕሊኣ ጣውላ ገብሩልና ነይሮም። ኣብታ መንጎ እታ ገፋሕ ጽርግያ ነታ ጣውላ ኢና ዜርና ነብል ነርና። ኣብኣ ምልከት ብሽክለታ ተለካን ቀዳማይ ተተጠዊኻን ቀዳማይ ኢኻ። ሓጻር ኢኻ ክሳብ ሓጻር ኢኻ። 100 ሜትሮ ከባቢ እያ። ሓጻር እያ። ጥራይ ቀዳማይ ውረድ። ሕጂ ኣብ ምጉንናጽን ገለን ገለን ግን ነዚ ኣብ ላዕሊ ከለኻ ኢኻ ክትሓልፎ ዘለካ ማለት እዩ። ኣብ ላዕሊ እንድሕር ሓንሳእ ተዓጺኻ ሓሙሽተ ሽዱሽተ ሰብ እንድሕር ክትወዮ ከሎ ዓጽዮምኻ ወዲኻ ኣለኻ ማለት እዩ። ነዚ ኩሉ ሸፊንካ ንቀዳማይ ክትመጽእ ቁሩብ ትኸብደካ እያ። ብሕልፊ ሓደ ሕይል ዝበለ ዋላ ስፕሪንት ኣይኹን ቀዳማይ ተጠውዩ እንድሕር ደኣ ጽቡቕ ሃሪምዋ ግን ክተርክቦ ከማን ኣጸጋሚ እዩ። በዓል ሲነማ ሮማ ግን ንውሕ ዝበለ ስለ ዝኾነ ንክትሓልፍ ድዩ ገለ ገለ ዕድላት ኣለካ። ቁሩብ እታ ጸገምና ነይራ፣ እቲ ተዓዛባይ በቲ ጸጋም ዝጸንሐ ተዓዛባይ ይኣቱ። ንማእኸል ምስ መጸ ብምድፍፋእ ጽርግያ ዝወርድ ተዓዘብቲ ኣለዉ። ሕጂ ነዞም ተዓዘብቲ ከይትሃርም ክትብል ናይ ግድን ወይ ፍሬኖ ክትሕዝ ኢኻ ወይ ነቲ ምሳኻ ዘሎ ከዓ ቦታ ኣሕዲግካ ኢኻ ክትኣቱ ማለት እዩ። ሕጂ እዚታት ነይሩ ማለት እዩ ኣብቲ። ሕጂ ብፍላይ ብዓይኒ ቅጽበታዊ ውድድር እንድሕር ርኢና፣ ከምዚ ክትገልጾ ዝጸናሕካ ናይ በዓል የማነ ተኸስተ ኣብ ጉልበት ዝተመርኮሰ ኣብ ምርጋጽ፣ ናይ በዓል ወዲ በርሀ ድማ ብቴክኒክ ኣብቲ ምልከት ብሽክለታ ከምዚ ክትብሎ ዝጸናሕካ ብዝግባእ ኣንጎሎ ምዕጻፍ። ከመይ ትዝክሮ ኣብ መንጎ እዚ ዝነበረ ምትህልላኽ ውድድር ኣብ መንጎኹም፣ ብፍላይ ኣብቶም ኣብ መንጎ ናይ ቅጽበታዊ ውድድር ክኢላታት? እወ፣ ሓደ ሓደ ግዜ ደኣ ዋላ ብሽክለታ ከማን ትስዕረካ እኮ እያ። ቅድሚት ክጥወ ኢልካ ድሓሰብካያ ሒዛትካ ትኸይድ ንታሕቲ። ፍሬኖ ዋላ ሒዝካ ከለኻ ፍርሒ ኣሎ። ካብ ምውዳቕሲ ትኺለ ምኻድ ሕሸኒ ኢልካ ትኺልካ ትኸይድ። እቶም ቲፎዞ እዮም ዝጠውዩኻ ዝመልሱኻ። ቲፎዞ መልሱኻ ከም ብሓድሽ ኢኻ ካልኣይ ቮላታ ትገብር ማለት እዩ። ኣብቲ ምትህልላኽ ዝፈጠሮ ክስታይ እዩ እዚ ሕጂ። ኣብቲ ዝበልኩኻ ከም በዓል ሲነማ ሮማ፣ በዓል ሞኖፖልዮ ገለ ግን ቲፎዞ ተዓዛቢ ስለ ዝኣትወካ ነዚ ኩሉ ክስታይ ክትገብር ክብድ ይብል እዩ። እምበር ስፕሪንት ሲ ስፕሪንት እያ። ዋላ ዓይኒ መርፍእ እውን ትኹን ድሕር ቀዳድ ኣላ ኮይናስ ክትጥቀመላ ጥራይ ዘለካ። ሕጂ ኣብ ከምዚ ዓይነት ውድድር ናትካ ብልጫ እዩ ነይሩ ትብሎ ነገር እንታይ እዩ? ኣብ ውድድር? ኣብቲ ውድድር፣ ኣብቲ ግዜ ቅጽበታዊ ውድድር። እዋ። ከም ናተይ ብልጫ ኣነስ ኣብ ከምዚ እየ ዝያዳ ዝበልጾም ነይረ ትብሎ ነገር እንታይ ኣሎ? ስፕሪንት እያ ከምዛ ዝብለካ ኣለኹ፣ ቦታ ምሓዝ እያ ከዓ። ቦታ ይድሕዝ። ቦታ ይሕዝ፣ ቦታ ክሕዝ ከለኹ ከዓ ክረአ የብለይን። ነቲ ሒዘዮ ዘለኹ ሰብ ክዕውተኒ ዝበልክዎ ሰብ ወይ ከዓ ክጅምር እዩ ኢለ ወይ ባዕለይ ድየ መዲበዮ ወይ ከዓ ጋንታ ድያ ወዲ ጋንታይ ኮይኑ እስኻ ንክስቶ ሒዝካዮ ውፃእ ኣውፃዮ ኢላቶ ኢላ እንድሕር ኣቢላቶ ኮይና ወይ ከዓ ኣንፃሪ እንተ ደኣ ኮይኑ ከዓ ኣብ ዘይረአ ቦታ ኮይነ ምስኡ ድለግብ፣ ምስኡ ለጊበ ንሱ ምስ ጀመረኒ እንድሕር ጀሚርኒ ብድሕሪኡ ዘሎስ ናተይ ግደ እዩ ማለት እዩ። ዋላ ኣንፃሪ ይኹን ዋላ ወዲ ጋንታ ይኹን እንድሕር ጀሚርኒ ጀሚርኒ እዩ። በታ ዘላትና ዓቕሚ ኣብታ ቮላታ ከዓ ምርግራጋ ማለት እዩ። ሕጂ ክልተ ዓይነት ናይ ቅጽበታዊ ውድድር ክኢላታት እንዲዮም ዘለዉ። ከምዚ ንፈልጦ ገሊኦም ካብ ርሑቕ ይጅምሩ እሞ ብምሉእ ኣብ ጉልበት ኣሚኖም ካብ ርሑቕ ጀሚሮም ክሳብ ፍጻመ ክረጋረጉ ይፍትኑ። እቲ ናቶም ናህሪ ወይ ናቶም ቅልጣፈ ካብ ግዜ ናብ ግዜ እናበርከተ ከም ዝኸይድ ዝገብርዎ። ገሊኦም ከዓ ኣብ ውሽጢ እቲ 50 ሜትሮ ሓፂር ቅጽበታዊ ውድድር ገይሮም ዝስዕሩ ዓይነት ተቐዳደምቲ ከዓ ኣለዉ። ነቲ ነዊሕ ናህሪ ተፃዊሮም ኣብ ውሽጢ 50፣ 25 ሜትሮ ግን እታ ናቶም ቮላታ ትበሃል ገይሮም ኣብ ሕንፃፅ ዝበፅሑ። ካበየኖት ዓይነት ተቐዳደምቲ ነርካ እስኻ? ሕጂ ከም ዝበልኩኻ ደጀምረኒ እየ ዝደሊ ኣነ። 100 ሜትሮ ይጀምራ ዋላ 200 ሜትሮ ይጀምራ ደጀምረኒ ጥራይ እየ ዝደሊ ኣነ። ኣጀሚሩ ቁርተይ ግን ካብታ ግሩፕ ካብቲ ተኣኪቡ ዘሎ ተፃዋታይ ሲ ይፈንትተኒ ጥራይ። ካብኣ ምስ ተፈንተትኩ ጥራይ እየ ዝሰርሕ ኣነ ሕጂ። ድሕር ኣብ ማእኸል ኣትየ ወይ ከዓ ክስታይ ኮይነ ቦታ የብለይ፣ ዕድል ኣይረክብኒ። ኣብ ፍንትት ተቢልኒ ግን ዋላ ካብ ርሑቕ ጀምር ዋላ ካብ ቀረባ ጀምር እታ ዘላ ቀዳድ ምዕባስ ጥራይ እያ ሽዑ ስኻ ስራሕካ። ጥራይ ተፈንተት፣ ጥራይ ውፃእ። ምስ ኣውፃእካ ድሕሪኡ ዘሎ ብቕድሚት ዝፅበየካ ስቲ ቲፎዞ ጥራይ እምበር ጎልጎል እዩ፣ ነፃ እዩ። ስቲ ቲፎዞ ጥራይ ኢኻ ትጋጮ ሽዑ። ኣብ ድሕሪት ተቐዳደምቲ ጥራይ እዮም ገዲፍካዮም ዘለኻ። ስለዚ ንስኻ እታ ቀዳድ ጥራይ ተጠቀመላ እምበር ምስ ዝጀመረ ምስ ዝወፀ ወፀ እየ ዝኸይድ ኣነ። ድሕር ሕጂ ምስ ግዜ ማለት ሲ ክትዕወት እውን ጀሚርካ ኣለኻ። እታ ዝበለፀት ዓወተይ ትብላ ምቅርቲ ዓወት ማለት ሲ ክሳብ ሕጂ ዘይትርሳዕ ዓወት ኣየነይቲ ትኸውን? እሳ ምናልባት ኣብ ሃገራዊት ጋንታ ናይ ኢትዮጵያ ከለኹ ኣብ ሲነማ ሮማ ዝተዓወትኩላ እያ። ናይ ኢትዮጵያ ሻምፒዮን ድዩ እዚ? ናይ፣ እወ፣ ሃገራዊት ጋንታ ኢና ነርና ሽዑ። ካብዚ ተመሪፅናስ 160፣ 180 ኣከባቢ ኢና ከማን ጌርና ሽዑ። ብጣዕሚ እቲ ኣዝዩ ዝነውሐ ተባህለ ኪሎ ሜትር እዩ። ዋላ ኣብ 78 ራሻ መፂኦም ከለዉ ዝተወዳደርናዮ ኣብ ሩስያ ኣብዚ 78 ብግእዝ እዩ እዚ? ኖ፣ ኖ፣ ብግእዝ ድዩ? 78 ብግእዝ ይኸውን ኣሎ። እዋ፣ ኣብ ሲነማ ሮማ ዝነበረሉ ክስታይ፣ እቲ ሓያል ተዓዛብን ቦታ ክስታይ ዝነበሮን እዩ። ስለዚ ኣብታ መዓልቲ እቲኣ እታ ዕዉት ኮይነ ዝወፃእኩላ ንሳ እቲ ከመይ ነይሩ? ሩስያውያን ነይሮም ኢልካኒ ኣለኻ እሞ እንታይ ነይሩ እሳ ሕጂ ቅድሚኣ እያ። እታ ናይ ሃገራዊት ጋንታ ግን ናይ ውልቂ ናይ ሃገርና ናይ ዓድና ፀወታ ትርያ ነይራ ንሳ። ንሳ ከዓ እታ ተዓወትኩላ ትዝክራ ማለት እያ። ዝነውሐት ኪሎ ሜትርን ዋላ ከም ቦታ ከማን ሲነማ ሮማ ንክትውዕሎን ተሪፍካ ንክተርክበሉን ኣፀጋሚ ቦታ እሳ ንዓይ፣ እንታይ ዓይነት ቅፅበታዊ ውድድር እዩ ተኻይዱ ሽዑ? ሓያል ቅፅበታዊ ውድድር እዩ ነይሩ። ኣነ ነይረ፣ ዘርጋብር፣ ፍፁም ጊሎም፣ እታ ስእሊ እኳ ኣጋጣሚ ከም መወከስታ መምፃእኽዋ ነይረ፣ ግን ኣይረኸብኳን እምበር። ብዝኾነ ግን እዚኣ ትዝከረኒ። ፍፁም ጊሎም ከማን ሽዑ ተስፋ ኣበይ ነርካ? በየን ሓሊፍካና ኢሉኒ ከማን ሽዑ። እዛ ድብለካ ዘለኹ እያ ሕጂ። ክትረአስ የብልካን። ድሕር ኣነ ንፍፁም ጊሎም ክስዕሮ ኮይነ ክርእየኒ የብሉን። ካበይ ኢና ጀሚርና? ሽዑ ብላዕሊ ብንያላ መፂና ኢና ተጀሚሩ እቲ ቮላታ። ንፀጋም ሒዝካ ክትከይድ፣ ንየማን ሒዝካ ደይኮነን፣ ንፀጋም ሒዝካ ከይድካ ኣንጎሎ ኣፅቢብካ ተጠዊኻስ ካብኡ ተጀሚሩ ቮላታ መፂካ ቤት ፍርዲ ክትመፅእ ሓያል ክስታይ ነይሩ። ሕጂ ነዚኣ ዋላ ምስቲ ሰብ ኣብ ማእኸል ማርሻ ደሎ እየ ከምዚ ገረብ ከይሃርመካ ምሽ ብትሕቲኡ ተሓልፍ ኢኻ ገለ ከምኡ እንዳሓለፍኩ እየ እታ ውድድር እቲኣ ተዓዊተላ ክዕወተላ ኣለኒ ከዓ ስለ ዝበልኩ። ሽዑ ከዓ ኣጋጣሚ ከዓ ኣብቲ ውድድር እውን መወዳደርትና ዝነበሩ ክብረ ኣብረዲ ነብሱ መሓሮ፣ ግርማይ ገብረስላሰን ብሽከታ ባላሸም ተሪፎም ዝነበሩሉ ግዜ ስለ ዝኾነ ነዚኦም ከይነእቱ ኢልና ከዓ ብዙሕ ምርብራብ እዩ ነይሩ። በዓል ተኽለ ሃብቱ ነብሱ መሓሮ እዚኦም ኩላ ሰሪሓ ሽዑ ሰሪሓ እቲ ውድድር ከዓ ትንፋስ ደይህብ ነይሩ ሓቂ ሓይሽ ግን ተዓዊተላ እዚኣ ተብለኒ ማለት እዩ። ፅቡቅ። ክቡራት ተዓዘብቲ ከምዚ ትከታተልዎ ዘለኹም ምስ ገዲም ተቐዳዳማይ ከተማ ኣስመራ ተስፋይ ዳንኤል ኢና ዘተና ነካይድ ዘለና። ተስፋይ ዳንኤል ሓደ ካብቶም ኣብ ታሪክ ቅድድም ብሽክለታ 80ታት ዓብዪ ሽምን ዝናን ዘለዎም ተቐዳድምቲ እዩ። ስለዚ ካብ ሰዓት እዚ ጀሚርኩም ድማ በቲ ናይ ኩሉ ግዜ ቁፅሪ ቴሌፎናትና 12 24 54 ወይ ድማ 12 24 74 ብምድዋል ንተስፋይ ዝኾነ ይኹን ሕቶ ክትሓትዎ ትኽእሉ ኢኹም። ኣብዚ ንሱ ዘልዕሎ ዘሎ ዝኽርታት ተኻፈልቲ ክትኮኑ ኢኹም። ብፍላይ ተስፋይ ዝተዓወተሉ ኣጋጣሚታት ትዝክሩ ተዓዘብቲ እንድሕር ኣለኹም ብምድዋል ተዘከርኩሞ እውን ዝበለፀ እዩ። ኣብ ዝሓለፈ እዋናት ብዛዕባ ተስፋይ ሓደ ሓደ ነገራት ክሓትት ወይ ከፅንዕ ኣብ ዝፍትነሉ ዝነበርኩ እዋን ሓደ ሰብ ዝበለኒ ተስፋይሲ ሓደ ካብቶም ካብ ልምምድ መፂኦም እኹል ዕረፍቲ ዝወስዱ፣ ንፋስ ዘይህረሙ፣ ናይ ብሓቂ እቲ ቁመና ናይ ተቐዳዳማይ ኣብ ዕረፍትን ኣብ ተዓፂኻ ምውዓልን ዝጥቀመሉ ዝነበሩ ዝጥቀም ዝነበረ ተቐዳዳማይ እዩ ብምባል እዩ መብርሂ ሂብኒ። ካበይ መፂ እዚ? ሓቂ ዲኸ? እወ፣ ዋላ ሕጂ ኣነ ኣብ ገለ ኣጋጣሚታት ውድድራት ኣብ ዝህልወሉ ግዜ ክትስዕሮ ዝግባእካ ውድድር ትሰዓር እሞኒ መንገዲ እውን ትቕይር ኢኻ። ቲፎዞ ከይረኽቡኻ። ስለምንታይ ከይተጉህዮም ነቶም ቲፎዞ ትማሊ ተሳዒርካ ገለ ኢሎም ከይሓርቁ መሊስካ ኣብቲ ስኻ እታ ትመፅእ ዘላ ሰንበት ክሳዕ ትትክኣ እሞኒ ኣብ ንቡር ክሳዕ ትምለስ ገለ ከይብሉኻ ከማንሲ ሓደ ሓደ ግዜ ከምዚ ብቃሓውታ ጌርካ ገለ ብኡ ጌርና ንትሬኒንግ ንኸይድ ወይ ከዓ በዛ ናይ ኢንሹራንስ ገይረ ብኣ ገይረ ከይድ ንትሬኒንግ ብከተማ ገፀይ ገለገለስ ኣይመፅን እየ ነይረ። ካልእ እዚ ትሬኒንግ ገይረ መፅየ እንዳ ሻሂ ክኸይድ ከለኹ ከም መቋፀሪ ኣብ እንዳ ሻሂ እንዳበይ ንጉሰ ላተርያ ሰናይ ኣብኣ ንቋፀር እዚኣ ጥራይ ኣብታ እንዳ ሻሂ ደኣትዋ ኣነ ከይደ ትሬኒንግ ምስ ተመለስኩ ሻሂ ንስተ ኢለ ምሰላ ከላጉሱ ከሎ ኣነ ኣይኣቱን እንዳ ሻሂ ተኺለ ገዛ እየ ድመፅእ። ንገዛ ከምኡታት ገለ ማለት እቲ ባህርያት እዩ ሕጂ ኣይነበረ ኣይኣቱን እየ ኣብ እንዳ ሻሂስ ኣይከይድን እየ ተኺለ ገዛ እየ ድኸይድ። እታ ኣሕዋተይ ኣደይ ደዳለወትለይ ከዓ ተመጊበ ይድቅስ ማለት እዩ። መሸት ሽዑ ሰዓት 5 ተሲእኻ ተን ደለኻ ክዳውንቲ ናይ ቁሪ ከይትወስድ ቱታኻ ጌርካ ዲኻ ገለ ጌርካ ርሒቓ ተባህለት እንዳ ቤገርላሴ ድኸይድ ግርማይ ነይሩ ዓርከይ ኣብታ እንዳ ቺክሊስታ ክሳዕ ትዕፆ ኣብኣ ፅበዮ ምስ ተዓፆ እታ ክስታይ ከዓ ሻሂ ሰቲና ኣብኣ ኢና ከዓ ንፈላለ። ኣብኣ ኢና ንፈላለ ከምዚ ርሑቕ መንገዲ ገለ ከማን ኣይንኸይድን ኢና። ኣብኣ ተፈላለና ከዓ ገገዛና ከዓ ናይ ሓንቲ ሰዓት እያ። ገገዛና ከዓ ንምለስ እምበር ከምዚ ምውፃእ ገለስ ኣይነበረን። ናይ ንጎ ተምሃራይ ስለ ዝነበርኩ ናይ ምሸት እየ ዝበዝሕ ትሬን ዝሰርሕ ነይረ። ንሳ ከዓ ከምታ ዓንቶ ቀድም ኣቢልና ዝገለፅናዮ ብሽከታ ተላትካ ብሽከታ ተደይብልካ ከዓ ብእግርኻ ትኸይድ። በቃ እታ ሰዓት ከዓ ግን ክትሕልፋ የብልካን። ካብ ሰዓት 1 ዋላ ዝደንጎየ ተቐዳዳማይ ኣይንፅበየና ነርና። ከምዚኣ ጌርና ንትሬኒንግና ንኸይድ ማለት እዩ። ፅቡቅ ቴሌፎን ኣለና እሞ ክቅበል። ሃሎ። ሄሎ ክብረት። ሃሎ፣ ቁሩብ ድምፂ ክትውስኽ። ደሓን ዳ ቴዎፍሎስ ይስሐቅ ካብ ኣስመራ። ሃሎ፣ ብዝግባእ ንሰምዓካ ኣለና። ቴዎፍሎስ። ሄሎ። ሃሎ፣ ሕጂ ሰምዓካ ኣለኹ። ቴዎፍሎስ፣ ቴዎፍሎስ፣ ቴዎፍሎስ። ቴዎፍሎስ፣ ቀፅል ቴዎፍሎስ። ደሓን ዳ ክብረት። እግዚኣብሔር ይመስገን፣ ቀፅል ቴዎፍሎስ። መጀመርያ ነዚ ንተስፋዬ ብምቕራብኩም ኣነ ብጣዕሚ ብጣዕሚ ተሓጒሰ። ምክንያቱም ቀደም ኣብ ኢትዮጵያ ይገብርዎ ዝነበሩ ንሕና ብሽሙ ይኹን ወላ ብፆታ ብቴሌቪዥን ብጣዕሚ ንከታተሎ ነርና። ብጣዕሚ ካብቶም ዝነፉ ኮርሳተር ዝነበሩ ከም ምዃኑ ኩሉ ሰብ ዝሰቶ ኣይኮነን። ሕጂ ኣነ ክብል ዝደሊ ክሓቶ ዝደሊ ዘለኹ ተስፋዬ ዳንኤል ውላድ ኣለዎ። ነቶም ውላዱ ከመይ እዩ በቲ ኮርሶስ ከዕብዮም ድሌት ኣለዎ ዶ ዋላስ ኣለዎ ዶ? ነዚ ሕቶ ክተሓተለይ ደልየ። ሕራይ፣ ቴዎፍሎስ፣ ስለ ትደዊልካ ምስታፍካ ኣዚና ንምስግን ይቐኒየልና። ካልእ ደዋሊ እንተ ደኣ ኣለና ክንቅበል የብልናን መስለኒ። ሰሚዕካ ኣለኻ ሕቶ ቴዎፍሎስ? ቴዎፍሎስ። ሕጂ ደቂ ኣርባዕተ እዮም፣ ክልተ ወዳት ክልተ ዋልድ እዮም። እቶም ክልተ እኳ ሕጂ ምሳይ ኣለዉ። እቶም ክልተ እዮም ዘለዉ። እቲ ሓደ እቲ ናይ መወዳእታ እዩ ወዲ፣ ወዲ 11፣ 12 ዓመት ኣሎ። ግን ክሳብ ሕጂ ሓቂ ሓይሽ ኣብ ብሽክለታ ኣይፀቐጥኩሉን። ጌና ማለት ኣብቲ ደለናዮ ከባቢ ንዞም ናይ ግራስሩት ኩዕሶ እግሪ እዩ ዘሎ። ኣብ ኩዕሶ እግሪ እዩ ዘሎ። እሱ ኣጀማምሮ እንድዒ ምናልባት ከም ናተይ ከይከውን ከዓ ንሱ ኣብ ኩዕሶ እግሪ እዩ ዘሎ እሞኒ፣ ናይ ገዛ ብሽክለታ ኣላቶ፣ ንእሽተይ ብሽክለታ ኣላቶ። ብኣገይሩ የብል ይፍትኻን ሸሎ ኮይኑ ሰርድ ገለ መለ እዩ። ሕጂ የፍርሃካ እዩ። ሓደ ሓደ ግዜ ውፅእ ተኢሎም ስብኡ ገይሮም ስምዒት ከይሒዞም ንፅርግያ ከይከዱኻ ገለ ገለ ግን ስለ ትፈርሕ እምበር እሱ እውን ኣብ ኩዕሶ እዩ ዘሎ። መጻኢ ቀስ ኢልና ኢና ክንሪኦ። እዋ። ጽቡቕ። ብፍላይ ድሕሪ ናይ ዳህላክ ጉዕዞኻ ናብ ኣዱሊስ ኢኻ ተሰጋጊርካ። ምስ ኣዱሊስ ከባቢ ምናልባት ቴሌፎን ኣለና፣ ናይ ህዝቢ ከነቐድም። ሃሎ። ሃሎ። መርሓባ፣ ሰምዓካ ኣለኹ። መን ክብል? መርሓባ ክብረኣብ። መን ክብል? ራሻይዳ በሃል፣ ንተስፋይ ዳንኤል ከዘራርቦ ደልየ ነይረ። ሕራይ ራሻይዳ፣ ቀጽል። ሃሎ ተስፌ። መርሓባ ራሻ። ከመይ? ደሓን ዲኻ? እንኳዕ ሓጎሰና። ሓጎስ ሃብካ፣ ሓጎስ ሃብካ። እንታይ ክብለካ ደልየ፣ ተስፋይ ዳንኤል ካብቶም ቀዳሞት ስፖርተኛታት ናይ ሃገርና እንዲኻ። ኣብቲ ውዕውዕ ዝነበረሉ ግዜ እውን ሕጂ ቴፍሎስ እኳ ቀዲሙ ክዛረብ ጸኒሑ ሰሚዐዮ ነይረ። ግን ጠፊእኻና፣ ዋላ ኣብቲ መደብ ስፖርት ድዩ ዋላ ኣብ ገለ ክብረኣብ ከምዚ ምግባሩ ብጣዕሚ ኢና ንሕጎስ። ሕጂ ኸ ከምቲ ቴፍሎስ ዝበለካ ኣብ ምስጣን ድዩ ኣብ ካልእ ካልእ ድዩ ኣሎ፣ እቲ ዓቕሚ እቲ ፍልጠት ኣሎ፣ ግን ደቢቕካዮ ኢኻ ዘለኻ እሞ ተበራበር ክብለካ ጥራሕ እዩ ዝደሊ ራሻይዳ። መርሓባ፣ እሺ። ሕራይ ራሻይዳ፣ ኣዚና ንመስግን ስለ ትደዊልካ ምስታፍካ። ክቡራት ተዓዘብቲ፣ ሓበሬታ እውን ክህልወና መታን ኣብዚ እዋን እዚ ተስፋይ ዳንኤል ካብ ዝሓለፈ ነዊሕ ዓመታት፣ 10 ዓመት እውን ኮይኑ ኸውን እዩ፣ ኣሰልጣኒ ክለብ ኤሌክትሮላይት ኮይኑ ይሰርሕ ዘሎ። ኣብ እውን ክለብ ሰምበል ከም ኣሰልጣኒ ኮይኑ ይመርሕ ኣሎ። ክሳብ ሕጂ እውን ካብ ስድራ ቤት ቅድድም ብሽክለታ ኣይተኣልየን፣ ከም ኣሰልጣኒ ኣሎ። ወትሩ ሰንበት ሰንበት፣ ቀዳመ ሰንበት ኣብ ቦታ ውድድር ክንረኽቦ ንኽእል ኢና። ብፍላይ እዛ ናይ ኣዱሊስ ኣነ ኩሉ ግዜ ዝገርመኒ፣ ኣዱሊስ ፍሉይ ናይ ጋንታ ፍቕሪ ዝነበራ ጋንታ እያ። ወላ ደገፍታ እውን ናይ ብሓቂ ኣብዚኦም ዓበይቲ ደገፍቲ ነይሮማ። ክሳብ ሕጂ ተፈታዊት ጋንታ እያ። ገለ ገለ እውን ናይ ደቂ ኣስመራ ጋንታ እናበሉ እውን እፅውዕዋ እዮም። እንታይ ነይሩ ተመስጦኻ ኣብ ኣዱሊስ? ከመይ ትዝክሮ እቲ ዝነበረ ዝሓለፈ ህይወት? ኣዱሊስ ናይ ብሓቂ ከም ዝትብሎ ዘለኻ ዓባይ ጋንታ እያ ነይራ። ዓበይቲ ቀዳድምቲ ነይሮማ እዮም። ብዝኸድካዮ ሹቕ ኩሉ ናታ ቲፎዞ እዩ፣ ድሕልፈካ ሰብ ኣይትረክብን ኢኻ። ብመጠን ወፈያ ከማን ኣዝዮም ካብቶም ክስታይ እዮም ነይሮም። ሕጂ ሲ ብኩሉ ምሉእ እቲ እቶም ደገፍታ ሲ ብካልእ ከዓ ሕጂስ ናይ ብሓቂ። ምስ በዓል ቢንያም በርሀ ከመይ ነይሩ ህይወትኩም ኣብቲ ግዜ እቲ? ቢንያም በርሀ ዓርከይ እዩ። ምናልባት እውን ነቲ ብቁሪ ወደይ ባሊጉ እዩ። ሕጂ ማለት ዕርክነት ዝፈጠሮ ማለት እዩ። እወ፣ እወ። ዓርከይ እዩ። ብሓንሳእ ኢና ኣብ ሓደ ውድድር ነርና። ቢንያም በርሀ ኩሉ ነገራቱ ተዋዛያይ እዩ፣ ተፃዋታይ እዩ። ብጣዕሚ። እዋ፣ ሕጂ ምስ ከምኡ ዋላ እንዳ ማርያም ኮርሶ ክህሉ ከሎስ ኣብ ገዛና ኢና ንኣቱ ነርና ኩልና እቶም ተቐዳድምቲ ኣዱሊስ ንበሃል ሲ። እዋ። ኣብ ገዛና ኣቲና ከባቢ ኣብታ ጥቓ ስለ ዝነበርነት ኣብ ኣቲና ክዳንና ቀይርና ገለመለ ተመሪቕና ወፂና ኢና ክስታይ ንገብር ነርና። ሕጂ እንታይ እዩ ዝዝከረኒ ናብ ናይ ቢንያም በርሀ፣ ኣብ ገለ ገለ ሲ ሕጂ ጋዜጣ ትገብር፣ ገለ ማልያታት ትደራርብ ገለ። ንፋስ ከይኣትወካ። እዋ። ቢንያም ሕጂ ብዙሕ ማልያታት እዩ ዝኽደን፣ ካናቴራታት ብዙሕ ይድርድር። ኣብ ርእሲኡ ከምዚ ናይ ራሻ ማልያ ዝበሃል ነይሩ ቀደም፣ እሱ ገይሩስ ድሓር ናይ ጋንታ ይገብር። ኣንታ እንታይ ኢኻ ድሓር በይኒ ክሳዕ ክትከውን ገለ ክሳዕ ምባል ኢና ንበፅሕ ነርና። ሓንቲ ካናቴራ ሓንቲ ማልያ ኢና ንገብር ነርና። ሕጂስ ዋ ዝወሉ ድሓር ከ በይን በዛ ኣተወት ቁሪ በይን መዓስ ከውፃ ንዝመፅ ዘሎ ሰንበት እንዳበልካ ናይ ሎሚ ሰንበት ኣይኮንካን። ናይ ሎሚ ሰንበት ኣትያትካ ኣላ፣ እታ ውድድር ክትወዳደር ኢኻ። ናይ ትመፅእ ዘላ ሰንበት ኢኻ ትሓስብ። ከምዚ ኣንተ ዝበልኩኻ ሲ፣ እዛ ሎሚ ሰንበት እንድሕር ዳ ከሲርካያ፣ ካብ ኩሉ ኢኻ ትኽወል። ብሹቕ ኣይትሓልፍ፣ ዋላ ትሬኒንግ ክትገብር ከለኻ ተሓቢኻ ኢኻ ትኸይድ። ነታ ብሎኮ ምስ ረኸብካያ ኣብቲ ብሎኮኻ ድላይካ ትሬኒንግ ትገብር። እንተ ኣብ ከተማ ግን ኣይትረአን ኢኻ። እታ ትመጽእ ዘላ ሰንበት መጺኻ ክሳዕ ነቲ ደጋፊኻ ትድብሶ ወይ ከዓ ትሕጉሶ ካብ ገዛኻ ምውፃእ የላ ዋላ ገለ የላ። ተሓቢኻ ኢኻ ትቕኒ። ምናልባት እውን ቢንያም ኣብቲ እዋን ትረቕቕ ዝበለ ስለ ዝነበረ እውን ክኸውን። ፊዚካል ፊትነስ ናይ ሓቂ ሙሉእ እዩ። ዓፅሙን ገለ መሊን ገፍሕ መዓት እዩ ነበረ። ፅቡቕ፣ ቴሌፎን ኣለና፣ ክንቅበል እሞ። ሄሎ። ሄሎ። መርሓባ፣ መን ክብል? ሄሎ፣ ሙሴ ካብ ኣስመራ። ሙሴ ካብ ኣስመራ፣ ቀፅል። ሄሎ። እዛ ሰምዓካ ኣለኹ፣ ሙሴ ቀፅል። ክብራብ፣ ብጣዕሚ እየ ዘመስግነካ ንከምዚ ዝኣመሰሉ ገዳይም ተቐዳደምቲ ብምዕዳምካ። ኣራይ። ግን ተስፋይ እንታይ ክብሎ ደልየ መሲልካ? እዋ። ኣብ በዓል የማነ ተኸስተ፣ በዓል ቢንያም በርሀ ዝቀዳደም ዝነበረ ካብቶም ገዳይም ስፖርተኛታት እንዲ። ሕጂ ትሪኣ፣ ሕጂ ግን ኣብ ውድድር ሲ ከም ኣሰልጣኒ ከም በዓል ሳምሶን ሰሎሞን ሕጂ ኣሰልጣኒ ኣሎ። እሱ ግን ኣብ ኣሰልጣኒ ወይ ኣብ ካልእ ዝኾነ ወነስ ኣጋጢምኒ ይፈልጥ። ዶንጌ እንደ ቴሌቪዥን ወሊዐያ። እዋ። ሕጂስ ኣብ ምንታይ ይነጥፍ ኣሎስ ክሓቶ ደልየ። ኣቐድም ኣቢልና እኳ ንጠቕሳ ጸኒሕና እንዲና ሙሴ፣ ኣብዚ እዋን እዚ ከም ኣሰልጣኒ እንዲ ዝሰርሕ ዘሎ ኣብ ቦታ ውድድር ደሓን ክምልሰልካ እዩ። ትሕባእ ዲኻ ተስፋይ? ኣብ ኮርተቤ እንዲኻ ትኸውን? ኦኬ፣ ታንክ ዩ። ኦኬ፣ ምናልባት ኣብ ኣቃውማና በበይኑ እሱ ብገለ ኣጋጣሚ ኣነ ኸዓ ንኣብነት ሲነማራሞ እንተኮይኑ እታ ንያላ ኢና ጠጠው ንብል ከብለን እንተደልዩ ማለት እየ። ሞኖፖሊ ከዓ እታ ብብዝሒ ሰልጠን ጠጠው ትብልዋ ኣንጎሎ ምስ ተጠወኻ ደላ እያ። እንዳ ማርያም እንተኮይና ከዓ ካብታ ቦላ ተሓልፍ ኢልካ ኣባይ ኢና ጠጠው ንብል ማለት እዩ። ፅቡቅ ኮርሶ፣ ክንቅፅል፣ ተዓዘብቲ ከዓ ኣለውና መስለኒ። ሄሎ። ሄሎ፣ ሄሎ። መርሓባ፣ ሰምዓካ ኣለኹ፣ መን ክብል? ሄሎ፣ ክብረኣብ። መርሓባ። ጃፓን፣ ኣነ ብእምነት እየ፣ ብእምነት። ብእምነት ቀፅል። ሰላም እዩ። እግዚኣብሔር ይመስገን። ካብ ባረንቱ። ቀፅል፣ ቀፅል ብእምነት። እዋ፣ ተስፋይ ምጽኣኻ ብጣዕሚ ጽቡቅ እንድዩ። በቲ ሓደ ወገን ከዓኒ ክብረኣብ ካብቶም ናይ ሕርካም ዝቀዳደሙ ነበሩ እንድዩ። ተስፋይ እንታይ ክብለካ ደልየ? መርሓባ። ኣብ ናይ ሃገራዊ ከመይ ነርካ? ማይሲ ኣብ ሃገራዊ ውድድር ትወፁ ነርኩም ዶ? እንታይ ዓይነት ዓወታት ተምጽኡ ነርኩም ከ? ገለ ተጠቕሰልና። የቐንየለይ። ኣራይ ብእምነት ካብ ባረንቱ ስለ ትደውልካ ምስታፍካ ጽቡቕ ዝኽሪ እዩ። የቐንየልና። ምናልባት ሓሲበ እውን ነይረ። ካልእ ቴሌፎን ኣለና ድዩ ስቱድዮ ክንቅበል? ኣይብልናን መስለኒ። ምናልባት ኣብቲ እዋንቲ ኣብ ትሕቲ መግዛእቲ እውን ስለ ዝነበርና ተመሪፅካ እውን ንኤርትራ ወኪልካ ኣብ ኢትዮጵያ ትሳተፍ ነርካ። ብድሕሪኡ እውን ኣህጉራዊ ውድድራት ነይሩ። ብዛዕባኡ ከዓ ትምልኣልና። እዋ፣ ኣህጉራዊ ውድድራት፣ ኣብ ናይ ራብዓይ መላእ ኣፍሪቃ ኦል ኣብ ኣፍሪካን ጌምስ፣ እዋ። ኬንያ ዝተኻየደ ኣብኡ ተሳቲፈ ነይረ። ብድሕሪኡ ከዓ 88 89 ከዓ ኣብ ዙር ግብፂ ማለት እዩ። ኣብ ዙር ግብፂ እውን ተሳቲፈ ነይረ። ብገለ ኣጋጣሚ ዝተረፈት ክስታይ እውን ነይራ፣ ናይ ጅቡቲ መገሻ እውን ነይራትና። ብዝተፈላለየ ምኽንያት ሽዱሽተ ሰብ ተመሪፅና ነይርና። ካብዞም ሽዱሽተ እንዳጉደሉ፣ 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 ኣርባዕተ ኢና ንወስድ ኢሎም፣ ኣርባዕተ ሰብ ኣቢሎም ማለት እዩ። ንዓይ ምስ ርእሶም ሕድራይ ኣትሪፎምና ማለት እዩ። እታ ናይ ጅቡቲ ዝነበረት መገሻ፣ በቃ ብድሕሪኣ እዛ ናይ መወዳእታ ማለት እያ። ሱዳን፣ ብሉፅ ተፃዋታይ ናትሳኣና ኣላ ናይ የማነ ተኸስተ። ንሳ ከዓ ክንገይሽ ብሽክለታና ጠራኒፍና ኩሉ ተዳሊና ክንከይድ ማኪና እንዳተፀበና ተቋሪፁ ኣሎ እቲ ውድድር። ከምዚ ከምዚ ስለ ዘጋጠመ ገለ ኢሎምና በዚኣ እታ ውድድር ተቢላ ማለት ተሰናኺላ ማለት እዩ። ሕጂ ብፍላይ ካብዚ ኣብ ሰማንያታት እውን ናይ ኣስመራ ጠጠው ኣቢልካ ናብ ኣዲስ ኣበባ ኢኻ ቀፂልካ። እንታይ ፍልልይ ነይሩ ናይ ኣስመራ ኮርሶን ናይ ኣዲስ ኣበባ ኮርሶ? እንታይ ትዝክር ኣብቲ እዋን እቲ? ፍልልዩ ተዓዛቢ እዩ። እሱ ከዓ እንታይ እዩ? እቲ ተዓዛቢስ ሓደ ሓይሊ እዩ ንባዕሉ። በቢ ናትካ ደገፍትኻ፣ በቢ ክለብካ፣ በቢ ጋንታኻ ሲ እቲ ፓወር ካብ ደገፍትኻ እዩ ዝመፀካ። ኣብ በዓል ኢትዮጵያ ፅርግያ ኣሎ፣ ሓቂ ሓይሽ መወዳደሪ ፅርግያታት ኣሎ። ድላይካ ዓይነት መንገዲ ትኸደሉ መንገድታት እዩ። ግን ኣዚኻ ነብስኻ እንዳተሸቑረርካ ኢኻ። እቲ በዚ ንስኻ እንዳተወዳደርካ በዚ ማኪና ሓልፋ፣ ኣብቲ ንስኻ ነፃ ዝኾነሉ ተዓዛባይ ከም ድላዩ ዝሰግር፣ ገለ እዚታት ሕጂ የሰክፈካ እዩ። ሕጂ ኣብኡ ፍልልይ ኣለዎ። ኣይዕፀውን እዩ ብሓፂሩ እቲ መንገዲ። ንሕና ብወታደራት ዕፆ ይሕሎ እዩ። ትኬት ቆሪፅካ ኢኻ ትኣቱ፣ ኩሉ ግቡእ ደማለ እዩ። ኣብኡ ግን ዋላ ሓንቲ ነገር የለን። ኮርሶ ኣሎ ተባሂልካ ትመፅእ፣ ውድድርካ ተካይድ ማለት እዩ። እንተዘይኮይኑ እዚ ከምዚ ምዕፃው ምሕላው ገለገለ ግን የለን። ፅቡቅ። ቴሌፎን ከ ኣለና ክንቅበል ንተዓዘብቲ ዕድል ክንህብ። ሃሎ። መርሓባ፣ ሰምዓካ ኣለኹ። መን ክብል? ንፈትዎ ሰብ ኣምፂኻልና። መን ክብል መጀመርያ? መን ኢልካኒ? ጌታቸው? ዮናስ ተወልደ። ዮናስ ተወልደ። ዮናስ ተወልደ ክብራብ። ዮናስ ተወልደ፣ ሕራይ፣ ቀፅል ዮናስ ተወልደ። እዋ። ተስፋዬ ከመይ ኣለኻ? ደሓን፣ እግዚኣብሔር ይመስገን። ደሓን ዶ? ሰላም እዩ፣ ሰላም እዩ። ኣያናን ሓውናን ኩሉ። መርሓባ፣ ቀኒልና። ቀፅል ዮናስ። ትኸውን። ጠፊእኻና፣ ጠፊእኻና። ኣለና፣ መፂና ኣለና። ኣለና፣ ኣለና፣ ኣለና የና። ብጣዕሚ ከም ተስፋይ እንደይ ኣብ ኣእምሮና ፍሉይ ታሽሙ እዩ ዘለዎ። እስከ ዮናስ እንታይ ትዝክር ናይ ተስፋይ ነገር? ኣብ ኣእምሮኻ ፍሉይ ቦታ ኣለዎ። ኣየናይ ትኾርሶ ትዝክር? ተስፋይ ብምንታይ ዝክሮ መሲልካ ክብረኣብ ሓወይ? ፅቡቅ። ኣነ ጎረቤቱ እንደ ነይረ። እዋ። ሙሉእ ናይ ስፖርት ግዜኡ ብሙሉእ ዕጥቅን ብፍሽኽታን ኣኽባሪ ንቆልዓ ይኹን ንዓኹም ስፖርት ግበሩታ ጉየዩ ተንቀሳቐሱ ተኣትዉ ዘለኹም ኮርሶ ዝገርመካ ናይ በይኑ ዘይኮነ ስፖርት ናይ ኩሉ ክገብሮ ይፅዕር ነይሩ። ካብቲ ዘሐጉስ ምስኡ ድማ ብቦላታ ኣትዩ ክመፅእ ከሎ ገዛውትና እንዲ ነይሩ። ኣብቲ ገዛ በቃ መዓሽሻ እዩ። ኣይንእለን ካብቲ ከባቢኡ። ብጣዕሚ ደስ ዝብል እዩ ነይሩ። የኽብረና ነይሩ፣ ንፈትዎ። ብሰንኩ ከዓ ኮርሶ ኣብ ኣእምሮና ንምሉእ መዋእሉ ይነብር ኣሎ ንብለካ። ፅቡቅ። ዮናስ ተወልደ፣ ስለ ተደዊልካ ዝኽርኻ ምክፋልካ ኣዚና ነመስግን። የቐንየልና። ሕራይ ክብረኣብ ሓወይ። ተስፋይ፣ ምናልባት እዚ ኩሉ ግዜ ሓሊፉ ኣብዚ እዋን እዚ፣ ከም ኣሰልጣኒ ኮንካ፣ ትሰርሕ ኣለኻ። ክለብኩም ክለብ ኤሌክትሮላይት ድማ ብፍላይ ኣብ ደቂ ኣንስትዮ ወላ ኣብ ካልኣይ ዲቪዥን ኣብ ደቂ ተባዕትዮ እውን ኣዝዮም ንፉዓት ተቐዳደምቲ ዘፍረየት ጋንታ እያ። ናይ ሎሚ ተቐዳደምቲ ግን ታሪክ ፈሊጦም፣ ዕድለኛታት ምዃኖም ክፈልጡ ዘለዎም ዶ ይመስለካ? እወ፣ ሕጂ ፍርቂ ፍርቂ ኢኻ ትሪኦ ክብረኣብ ሓወይ። ገሊኡ ተቐቢሉ ኣብ ተግባር ዘውዕሎ ኣሎ፣ ገሊኡ ከዓ ሰሚዑ፣ ደንፍሶ ኣሎ። ሕጂ ነዚኦም፣ ከምዚኦም ብሕልፊ እቶም ክመፁ ራእይ ዘለዎም እንዳረኣኻዮም፣ እሞ ብዝኾነት ነገር ከይእለዩኻ ትስከፈሎም ተቐዳደምቲ፣ ትሕልዎም። ራእይ እንዳለ፣ እሱ እኮ ክገብር ደሊ እዩ። ኣብ ከም ዝብለካ ኣብ ትሬኒንግ ትሪኦ፣ ገለ ትሪኦ፣ ተሓዛ ብሽክለቱ ድዩ ቆሞ ገለ ገለ ገለ። ግን ብሰንኪ ገለ ገለ ኣጋጣሚታት ናይ ናይ ንእስነት ነገር። እወ፣ ዋላ ናይ መነባብሮ እውን ኣሎ። ክትሰርሕ ትደሊ፣ ትሬኒንግ ውዒሎም መፂኦም ሲ ኣብ ካልእ ስራሕ ድወፍሮ እውን ኣለዉ። ናይ ስድርኦም ናይ ገለ ገለ። ሕጂ ኣብ ከምዚ ከዓ ንኸይዶም ከዓ መሊሶም ካልኣይ ጉልበት ከየጥፍኡ እሞ ብኡ ገይሮም ከዓ መሊሶም ከይሃሱኻ ስክፍታታት ኣሎ። እምበር፣ ኣሎ። ዕድለኛታት እዮም ግን። ናይ ብሓቂ፣ ናይ ብሓቂ ብሕልፊ ብጋንታና ብኤሌክትሮላይት ዝሓልፉ ተቐዳደምቲ፣ ኣነ ብጣዕሚ ንጆን ዘድንቆ። ዋና እዩ ጆን ማለት እዩ። ጆን ኤሌክትሮላይት። እወ። ናይ ብሓቂ፣ ነቲ ስፖርት ዘለዎ ድሌትን ዕቤትን ስኒ ከይተሓለለ ክሳብ ሕጂ፣ እቲ ዝኣኽሎ ወይ እቲ ንዕኡ ብሎስ ይገብር ኣሎ። ዝሓተትካዮ እዩ ዝቐርበልካ። ኩሉ ነገራት ሲ፣ ቀልዓለምሲ የለን። ማኪና ሂቡ ትሬኒንግ ከም ስርዓት ከም ኤሌክትሮላይት፣ እንደ ኣነ ምግናን ከይመስል እምበረይ፣ ብማኪና ትወፅእ ጋንታስ፣ ካብ ዳርጋ ከም ኤሌክትሮላይት፣ ዋላ ብስቤዛ ኣዲ ብገለገለስ፣ ኣላ ይብልን እየ ኣነ። ሕጂ ብዓብዩ ግን ኣነ እንታይ ኮይኑ ይስማዓኒ፣ ዝዓበየ ነገር ናይ ሎሚ ተቐዳደምቲ ከም ረብሓ ክወስድዎ ዘለዎም ኣብቲ እዋን እቲ ንስኹም ኣብ 80ታት ኣብ ትወዳደርሉ ዝነበርኩም እዋን እቲ ዝዓበየ ናይ መወዳእታ ጫፍ ናይ ዕላማኹም ናይ ሸቶኹም ምናልባት ንሃገራዊት ጋንታ ኢትዮጵያ ወኪልካ ሓደ ክልተ ንኣሽቱ ኣህጉራዊ ውድድራት ምክያድ እዩ። ናይ ሎሚ ተቐዳዳማይ ግን እንድሕር ተፀሚሙ እንድሕር ክልተ ሰለስተ ዓመት ብፃዕሪ፣ ብስነ ስርዓት በቲ ዲሲፕሊናዊ መንገዲ ኣመጋግብኡ ጥዕንኡ እንድሕር ተኸታቲሉ ሲ ኣብ ዳይሜንሽን ዳታ ክረአ ይኽእል እዩ። ኣብ ወርልድ ቱር ኣብቲ ዝዓበየ ጋንታ ናይ ዓለም ክረአ ዘሎ ተኽእሎስ ዓብዪ ማለት እዩ። እዚ ዓብዪ ረብሓ ኣለዎም። ስለዚ መወዳእታ ሲ እንታይ ከም ገዲም ተቐዳዳማይ እንታይ ምኽሪ ትቦም ብኡ ክንዛዝም? እወ፣ ኣነ ሲ እቲ ዘለዎም ኩሉ ነገራቶም ሲ ክጥቀሙሉ ከም ዘለዎም ጥራይ ዝሕብሮም ይብሎም እየ። ኣነ ዋላ፣ ምሳና ዘለዉ ተቐዳደምቲ ዋላ ዝነበሩ፣ እዚ ነገራት እዚ ትብሎም ኢኻ። ፅባሕ ንጎ ሸተት ተኢላትኩም ስፖርቲ እታ ዕድመ እንድሕር ከይዳ፣ መላሲ የብላን። ስለዚ ተጠቀሙሉ፣ እቲ ስፖርት ተጠቀሙሉ፣ እቲ ብቕዓት ተጠቀሙሉ። ካብ ገዛ ኣይትውፁ። ኣነ ዋላ እዚ ሕጂ ዝቐነየ ቁርታት ርኢኻ ኢኻ። ትሬኒንግ ውዒልካ ገዛኻ ደቂስካ ክትወፅእ ከለኻ ከማን ዋላ እታ ንፋስ ትወስዳ ሻሂ ክትሰትያ ትመለስ ከማን ዋላ ኮቦርታ ተጠቕሊልካ ተወፅኻስ እንታይ ትኸውን? ግቡእ ክስታይካ ተኸደን፣ ቁሪ ክትሃርመካ የብላን። ቁሪ ሃሪማትካ ሰዓል ትሕዘካ፣ ገለ ትሕዘካ፣ ሰዓል ትሒዛቶ ስፖርተኛ፣ ስፖርተኛ ወዲ ነታ ሰዓል ክሳዕ ትሓውየሉ ማለት እየ። ሕጂ ሲ ኣብ ከምዚ ብዙሕ ኢና ንጸቕጠሎም፣ ብዙሕ ኢና ንመኽሮም፣ ንምዕዶም። ገለ ገለ ከምዚ ዝበልኩኻ ዘጋግዮም ነገራት ግን ኣሎ። ካብ ሰብ ናብ ሰብ እየ ማለት እየ። ብኻልእ ባህርያት ወይ ከዓ ብኻልእ ጠባያት ገለ ዘይኮንኩ ሲ ቁሩብ ከይጋገዩኻ፣ ካብ ኣሰልጣኒ ናብ ኣሰልጣኒ፣ ካብ ጋንታ ናብ ጋንታ ከይብሉኻ እሞኒ፣ ሕጂ ከይደራረቦም። ናትካ ትሬኒንግ ክሰምዕ ጸንሕ፣ ናይቲ ሓደ ክሰምዕ ጸንሕ፣ ገለ ገለ። ሕጂ ኣብ ከምዚ እውን ዝጠፍኡኻ ተቐዳደምቲ እውን ኣለዉ። ክልተ ስራሕ ብሓንሳእ ኣይትዓምምን ኢኻ። ናይ ብሓቂ። ስለዚስ ክጥንቀቑሉ፣ እታ ሒዞማ ዘለዉ፣ በታ ዘለዋ እሳ ጥራይ እዮም ክርእዩ ዘለዎም ማለት እየ። ጽቡቕ፣ ተስፋይ ዳንኤል፣ ስለ ዝሃብካና ዝኽሪ፣ ዘካፈልካና ሕሉፍ ነገራት ኣዚና ነመስግን፣ የቐንየልና። ብጣዕሚ የቐንየለይ፣ ኣነ ኸዓ የመስግነኩም። ጽቡቕ፣ ክቡራት ተዓዘብቲ፣ ንሎሚ ተዳልዩ ዝነበረ ትሕዝቶ ትንታነ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ናይ ሎሚ ዛዕባ ርእስትና ብምኽንያት እቲ ኣብዚ ቅንያት እዚ ብውዕውዕ መንፈስ ዝካየድ ዘሎ ሻምፒዮን ቅድድም ብሽክለታ ዞባ ማእከል ዓመተ 2017 እዩ። ሻምፒዮን ቅድድም ብሽክለታ ዞባ ማእከል ገና ኣይተዛዘመን ዘሎ። ኣብ ዝሓለፈ መዓልታት ተቐዳደምቲ ኩለን ዲቪዥናት ናይ በረኻ ውድድራት እዮም ከካይዱ ቀንዮም። እዚ ናይ በረኻ ውድድራት ጽባሕ ሰንበት ኣብ ከባቢ ሞኖፖሊዮ ብናይ ጽርግያ ውድድራት እውን ክቕጽል እዩ። ስለዚ ቆጸራና ጽባሕ ሰንበት እውን ኣብ ከባቢ ሞኖፖሊዮ ይኹን። ስለ ምክትታልኩም ከም ኩሉ ግዜ የመስግን። ብሩኽ መዓልቲ።